ማ ቤ እያ ትብል እታ መፅሓፍ። ማ ቤ እዚኣ ትርጉማ ኣብቲ ዝንበብ ጉዕዞ ክትፈልጥዋ ስለ ዝኾንኩም፣ ብተጋዳሊት ፅገ መንገሻ ትበሃል። ኣበይ ከም ደላ እታ ፀሓፊታ ሕጂ ይፈልጥኒ፣ ግን ብ1990 ኣብ ሜዳ ተፃሕፈት እያ። ኣብ ሜዳ ተፃሒፋ፣ ኣነ ብ1991 ኣቢለ ኣንቢበያ። ብጣዕሚ ካብተን ዝመሰጣኒ መፅሓፍቲ ኮይና ስለ ዝረኸብኩዋ፣ ሕጂ ከም መበገሲ ነዚኣ ኣቕሪበያ ኣለኹ። ማ ቤ እያ ትብል። እዚ ድማ እቲ ቀንዲ ትሕዝቶኣ ህዝቢ ኤርትራ ከም ህዝቢ ንተጋደልቱ ንምሕብሓብ፣ ንምሕቋፍ ዘሕለፎ መስዋእትነትን መስገደልን፣ ህዝብን ተጋደልትን ሓደ ኣካል ሓደ ኣምሳል ኮይኖም ካብ ፀላኢ ብኸመይ ገይሮም ይከላኸሉ ነይሮም፣ ብኸመይ ገይሮም ሓልፍዎ ነይሮም፣ ህዝቢ ቅድሚ ደቁ ተበጅዩ ዝገብሮ ዝነበረ መስዋእትን መስተንክርን ስለ ትገልፅ፣ ከም ናይ ታሪኽና ሓንቲ ክፋል እያ እሞ ኩላህና ክንፀን ኢልና ክንሰምዕ ተስፋ ገብር። ሕጂ ንባበይ ክቕፅል እየ። ነቲ ሽውሽው ሩርሩር እናበለ ዘሸንብበካ ሕሱም ቁሪ ደቀ መሓረን ማይ ዕዳጋን ሓሊፍካ ንደቡብ ምዕራብ ገጽካ ቅልቅል ክትብል፣ እቲ ብሰሜን ብወረዳ ቴድረር፣ ብደቡብ ብሸውዓተ ለጎን ከተማ ጾሮናን፣ ብምብራቕ ብጨዓሎ ሃዳድም ደግዐን፣ ብምዕራብ ብትምዛእ ሰራየ ዝዳወብ ሓውሲ ቆላ ዝኾነ ሓፈጽ ዘብል ምዉቕ ክሊማ ዘለዎ ሰፊሕ መሬት ሃዘሙ ይረአ። ኣብዚ ሰፊሕ ጎላጉል ገማዕ፣ ጎብለል፣ ሹመለይ፣ ምሕራድ ጨለ፣ ድግመ፣ ምስራር ዝበሃላ ብሓላፍ ዘላፍ ተሰሪዐን፣ እታ ሓንቲ ነታ ሓንቲ ክትቅድም እናደለየት ሰለል ኢለን ዝጓዓዛ ዘለዋ መራኽብ ዝመስላ በረኽቲ ዓድታት ይርከባ። ብዓበይቲ ጨዓታትን መቓይዕን ተዋሒጠን ብለሰ ጣፍ ሃዘሞን ዳጉሻን ዕፉንን ዝተኸባ ድቢ፣ ኩርቤለ፣ እግሪ መኸል፣ ሩባ ሽሮ ዝበሃላ ፋሕ ዝበላ ንኣሽቱ ናይ ኣጓዱ ዓድታት እውን ኣለዋ። ሓደ መጀመሪኡ ኣማዕድዩ ንዝርእዮ ሰብ፣ "ዋእ፣ ባሕሪ ድዩ ምድሪ?" ኢሉ ከም ዝጠራጠር ይገብሮ። እቶም ፊት ንፊት ዝጠማመቱ ጸለምቲ እምባታት፣ እምባ ተኺሎን እምባ ትሽዓተን፣ ናይ ቀረባ ናይ ባሕሪ ዘለዋ ነቑጣታት፣ እምባ መጠራን እምባ ሶይራን ከኣ ብርሑቕ ዝከላኸሉ ዕርድታት የምስልዎ። ኣብታ እተንሳፍፍ ዘላ መርከብ ትመስል በራኽ ዓዲ ሹመለይ፣ ኣብ ምብራቓዊ ሸነኻ ካብቲ ካልእ ቁሩብ ውስን ዝበለት ገዛ ተቋመት። ኣብቲ ጥቓ ደንበ ናይታ ገዛ ሃንደፍ ኢልካ ንኸይትኣትዋ ዝዓግት ዝተኾመረ ድኹዕን፣ ኣብ ውሽጣ ኸኣ መዓስ እየ ዝበጽሓ መታን ከጽልል ኢልካ እትሃርፋ ጎፍጓፍ ነቒዐን ኣለዋ። ጽምዋ እዩ፣ ጭውጭው ይብል። ኣብቲ ገበላ እትው ክትብል ከለኻ ርሑስ ሳዕርን ቃንጫ ዕፉንን ብሓደ ንውሕ ዝበለ ኦም ተጋሪዱ ይረአ። ባይታ ናይቲ ገፊሕ ገበላ ተረብሪቡ ተኾስቲሩ ዝሕልሕል ይብል ነይሩ። ድምፂ ፍጹም የለን፣ ብዘይካቲ ህም ዝብል ጥዑም ድምፂ ናይቲ ዝወፍርን ዝኣቱን ዝነበረ ንህብን ኣብቲ ዓንዲ ተንጠልጢላ ኣብ ዝነበረት ጓጉድ ዝዓስሉ መሲሎም ህዝ ኢሎም ዝለዓሉ ሃመማ መስከረምን ካብቲ ሰርወ ዝም ዝብል ንደገ ዝውንጨፍ ዝነበሩ ዕኮትን ካልእ ዝስማዕ ድምፂ ኣይነበረን። ኣብ ውሽጢ ግን ኣብታ ተግባኣቢኣ ዝነበረት ገዛ ናይ ሓደ ነብሱ ተሓጺቡ ጠብዩ ተኳሒሉ ተፈሲሁ ደቂሱ ዝነበረ ህፃን ሃሳስ ድምፅን ቀስ ኢሉ ሸፋሕፋሕ ጣሕሸሸስ ዝብል ናይታ ዋኒና ትገብር ዝነበረት ኣዲኡን ምንቅስቓስን ይስማዕ ነበረ። እቶም ብድሕሪ ገዛ ኮይኖም ኣጉዶ ኣጉዶ ዝፃወቱ ዝነበሩ ሰለስተ መትለመታሉ ቆልዑ እውን ኣብቲ ናይ ምህናፅ ስርሖም ግዲ ኣድሂቦም ኮይኖም ሓፍ ኮፍ ንየው ነጀው ክብሉ ጥራይ እዮም ኢኻ ትሪኦም። እቲ ጽምዋ ረፍዲ መስከረም ብዙሓት ሕብርታት ኣብ ቅድሜኻ መጺኦም ውልዕ ጥፍእ ከም ዝብሉኻ ኣብ ምግባር እዩ በጺሑ ነይሩ። ሹመለይ ብሕርሻን መጓሰን ዝነብሩ ብብዝሒ መብዛሕትኦም ብሄረ ሳሆን ውሑዳት ብሄረ ትግርኛን ዝቕመጡላ ብምዃና እቲ ህዝቢ ናይቲ ዓዲ እቲ መንእሰይ ዘበለ ክጽሂ ግራቱ ክኾልል ሸዊት ከምጽእ ቆልዑ ንመጓሰ ወፊሮም እቶም ዓበይቲ ኸዓ ግዜ ጻህያይ ስለ ዝኾነ ኣብ ገዝኦም ኮፍ ኢሎም ብምንባሮም እታ ገዛ ጥራይ ዘይኮነስ እታ ዓዲ ምልእታ ጸጥታ ሰፊንዋ ነበረ። ካብቶም ክጻወቱ ዝጸንሑ ቆልዑ ጀሚላ ብቕጽበት ጀለብያ ሓፍ ኣቢላ ንጎኒ እናሰጎመት ንኸልኢታት ንቕድሚት ጠመተት። ብጉያ "ወይና ዮመቲን፣ ወይና ዮመቲን፣ ኣደ እቲኦም መጺኦምና፣ ኣደ እቲኦም መጺኦምና" እናበለት ናብ ኣዲኣ ኣተወት። ሰዓዳ ኣይመለሰትን። ብቐስ ዝበለ ድምጺ "ዋይ ዋይ ዋይ ጠፊእና" እናበለት ንወዲ 2 ወርሒ ወዳ ካብ ንእዲ ቦግ ኣቢላ ብጸጋማይ ኢዳ ኣብ መንኩባ ድግፍ ኣበለቶ። በቲ ሓደ ኢዳ መሕቆፊ ጨርቂ ስሕብ ኣቢላ ነቶም ካልኦት ደቃ "ንዑ ንዑ" እናበለት ኣብታ ጽላል መቒዕ ኮፍ በለት። ነቲ ህጻን ጡብ ወተፈትሉ። ካብቶም ሰለስተ ተጻወትቲ እቲ ዝነኣሰ በቲ ሽበራ ተገረመ። ሳልሕ ብጸጋማይ፣ ጀሚላ ብየማናይ ጠጠው ኢሎም መንኩባ ኣዲኦም ሓዙ። እቲ ህጻን ኣብ ሕቑፍኣ፣ ፋጥማ ብቕድሚኣ ኮይኖም ከኣ ዓጀብዋ። ጀሚላ "ኣደይ እንታይ ኢና ንገብሮ?" በለታ ብቋንቋ ሳሆ። እቶም ካልኦት ናይቲ ሕቶ መልሲ እናተጸበዩ ዓይኒ ዓይና እናጠመቱ ቀባሕባሕ በሉ። ስለ ዘይመለሰት ግን ቆልዑት ተሻቐሉ። ሰዓዳ ዘየዋጽእ ክትሓስብ ግዲ ጸኒሓ ሃንደበት ሱቕ በለት። "እንተ ሓቲቶምኹም እንድዒ ኣይንፈልጥን ጥራይ በልዎም" በለቶም። ንሳ እውን ብቋንቋ ሳሆ "ኒዐ" "ሕራይ ከኣ በሉ" በልዋ ብሓባር ብዘይካቲ ኣይጉዱ ህጻን። ሰዓዳ "ዓኽ ሕማቕ መዓልቲ" ኢላ ጽን ድሕሪ ምባል "ጅምዓት ምስ ዙፋን ትኾነለይ" በለት ንገዛእ ርእሳ እናሓተተት መልሲ እናሃበትን። "ኣጆኺ ነብሰይ" ኢላ ነቲ ፍርሓት ብሓይሊ ንምእላይ መንኩባ ጽቕጥ ጽቕጥ፣ ኣጻብዓ ኣእዳዋ እስር ዝርግሕ እናበለት ንደቃ ምስኣ ከም ዘየለዉ ገዲፋቶም 7 ዓመት ንድሕሪት ተመሊሳ ኣብ ናይ ተዘክሮ ማዕበል ሰጠመት። ዕለተ ጅምዓት ዓርቢ 1980 ዓመተ ምህረት እዩ። እታ ኣጋር ሓኪም ዙፋን ንሕሙማት መርሚራ መድሃኒት ድሕሪ ምዕዳል ናይ ስነ ጽሬት ትምህርቲ ከተካይድ ኣርፈደት። ድሕሪ እቲ ትምህርታዊ ኣኼባ ሰዓዳ ንዙፋን ሒዛታ ንገዛ ኣምርሐት። "ኣንቲ ዙፋን ብጥሜት ሞይትኪ፣ ቆሪስኪ ዲኺ?" በለታ ሰዓዳ ስጉምቲ እናቐልጠፈት። ዙፋን ዒሕ ኢላ ፍሽኽ በለት። ናብኣ እናጠመት "እወ ቆሪሰ" ማለታ እዩ ነይሩ። "ዋይ ኣነ፣ ኣይቆረስክን እኮ ትኾኒ ዙፋን፣ ኣይቆረስክን" ኢላ ስጉምታ ሕጽር ኣቢላ ኣጥቢቓ ሓተተታ። ዙፋን "ቆሪሰ እየ፣ ቆሪሰ እየ። ኣንታ እዛ ሰዓዳስ ቁርሲ እንተበሉኸ ዳርጋ ምሳሕ፣ ኣይ እንዳቦይ ሓጂ ናስሮ እንድየ ሓዲረ" በለታ ብድንጋጸ እንዳሰሓቐት። ከምዚ ኢለን ገዛ ምስ በጽሓ ዙፋን ኣብታ ጻዕዳ ኣጎዛ ዝተነጸፈት መደብ ኮፍ ምስ በለት ሰዓዳ ነጸላኣ ከየውረደት ከትከት ዝብል ዝሑል ብራሕ ናብ ታኒካ ቅጽጽ ኣቢላ ጀባእ በለታ ንዙፋን። ጠምጠም ኣቢላ "ኣሰይ እሰይ በሊ ዙፋን" ነቲ ታኒካ ኣብ ብርካ ኣመርኩስ ኣቢላ ሰዓዳ ክሳድ ክሳዳ ምጥጥ ኣቢላ ነታ ታኒካ ምስ ረኣየት "ወድእዮ ዙፋን፣ ወድእዮ እሞ ክውስኸኪ" በለታ። ዙፋን "ስምዒ እስከ ሰዓዳ፣ ከተምስሕኒ ዶ ኣይሓሰብክን ኢኺ? በዚ ሙሉእ ሰትየ ክደግም?" በለታ እንዳሰሓቐት። ነታ ዝተረፈት ግን ጸንቀቐታ። "ኣ" ኢላ ድሕሪ ምጉሳዕ ከኣ ብጎቦ ኾነት። ክሳዳ ብጸጋማይ ኢዳ ድግፍ ኣቢላ ከኣ "ሰዓዳ፣ ደቅኻ ኣበይ ኣለዉ?" በለታ ቅልጥፍ ኢላ። ደሃይ ደቃ ዘይገበረት ጋሻ ስለ ዝኾንኩዋ ኢላ ዝተሰከፈት እያ ትመስል። "እንዳ ኣቦይ ዓሊ ዲኖ ገዲፈዮም ንትምህርቲ ምስ ከድኩ እዮም። ደሓን እዮም፣ ኣምሲሐ እየ ሰዲደዮም" በለታ ሰዓዳ ስራሕ እናቐጸለት። "ኣንቲ ሰዓዳ፣ ሎምስ እዘን ኣንስቲ ኣይመጻን ዘለዋ። እንታይ ኮይነን እየን ኣብዚ ትምህርቲ ዘይመጻ ዘለዋ? በዓል ጅምዓ ኣደም፣ በዓል ኣደይ ፋጡማ፣ ኣደይ ገብርኤላ ናበይ ከይደን?" ኢላ ሓተተታ። ሰዓዳ ኣዴኺ ፋጥማ፣ ኣዴኺ ገብርኤላን እኳ ጸሓይ ኮይንወን ተጸሊእወን ይኸውን። ጀምዓ ኣደም ግን ይጽግማ እዩ። ወፊራ እያ ትኸውን። ንደቃ ክንድቦን ክንድደን እያ ተዕብዮም ዘላ በለታ። ሰብኣያ ኸ ናበይ ከይዱ በለታ ዙፋን ስንብድ ኢላ። ዋ ሰብኣያ ደኣ ጦር ቀቲሎሞ። እቲ ጦር ብኮማንድስ ተመሪሖም መጺኦም ነዛ ሃዘሞ ዘንደዱሉ ዘበን ሽዑ ቀቲሎሞ። ክንደይ ሰብን ጥሪትን እንድዮም ሽዑ ዝሃለቑ። ሕጅስ 12 ዓመት ገይሩ። እታ ትርእያ ንእሽተይ ጓላ ሽዑ እያ ተወሊዳ። ሃዲሞም ኣብቲ በዓቲ ምስ ተሓብኡ ሽዑ ለይቲ ተወሊዳ ነቦኣ ኸኣ ቀቲሎሞ። ንሳ ለይቲ ኣብቲ ዝሃደሙሉ በዓቲ በዚ ወገን ትምዛእ ዘሎ እያ ተወሊዳ ኢላ ድሕሪ ምዝንታው ናብ ካልእ ዕላላ ኣሳገረታ። እቲ ዕላል ነዊሕ ቀጺሉ። ድሕሪ ምሳሕ ዝተሰኽተተት በራድ ማይ ዝሪኦ ስኢኑ ብምግራር ልቡ ጠፊእዎ ብሃፋ ነቲ መኽደን በራድ ፈክፈክ ኪው ኪው ኢሉ እናበለ ከባርሮ ቁሩብ ተሪፍዎ ነበረ። ናብራ ሓዳር ዘይተርፍ ድሕሪ ነዊሕ ዕላል ሰዓዳ ገዛኣ ተለዓዕል ናብቲ ደንበ ዘውፅእ ኢላ ኸኣ ደቃ ተቋምት ነበረት። ዙፋን ኡፍ ኢላ ኣስተንፈሰት። ብክልተ ኢዳ ክሳዳ ሒዛ ተመጣልዐት። ንደቂቕ ዝኸውን ስቕ ከኣ በለት። ገለ 10 ደቂቕ ዝኸውን ዶ ክድቅስ ዋላስ ተጸሚመ ክሰርሕ ኢላ ትሓስብ ነበረት እያ ትመስል። ኣይደቀሰትን። ደጋጊማ እንዳ ኣንባሃቖት ጸላም ጥራዝ ኣውፂኣ ክትጽሕፍ ጀመረት። እታ ደሃይ ደቃ ንምፍላጥ ኣማዕድያ ተቋምት ዝነበረት ሰዓዳ ሃንደበት እውይ ዝፋን ሰብ ጌርና፣ ሰብ ጌርና ዝፋን እናበለት ኣተኩርኣ ከይቀየረት ናይ ድሕሪት እናሰጎመት ቁሩብ ድሕሪ ምጽናሕ ብቕጽበት ገጻ ግልብጥ ኣቢላ እወ ንሶም ወተሃደራት መጺኦምና ዝፋን በለታ ብዝተጨነቐ መንፈስ ገጻ እስር ኣቢላ። ፍሽኽ ኢላ ዝፋን ኣይ ጸላኢ ደኣ ናብዚ በየን ክመጽእ ኢላ ጽሕፈታ ቀጸለት። እናተጨነቐት ሰዓዳ ይዋ ዘይኮንኩን ዘለኹ ዝፋን ንዒ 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 እተዊ ንዒ ኢላ ብረታ ሕዝ ከተብለላ ከላ እያ ዝፋን ዝኣመነት። ዙፋን ብምቅድዳም ክላሽና ዓመረት። ኣብ ሰለፋ ቅርቅር ኣቢላ ዕጥቃ ክትዓጥቕ ነቲ ጋሽ ብየማናይ ኢዳ ሓፍ ከተብሎ ከላ ሰዓዳ ናበይ ደሊኺ ኢላ ዕጥቃ ሓዘቶ። እቲ ዕጥቂ ኣብ መንጎ ክልቲኡ ሰለል በለ። ክኸይድ እየ፣ ኣብዚ ደኣ ብደወይ ክማረኽ መለሰት ዙፋን። ክትወፂ ከለኺ ክርእዩኺ እዮም። እኒሀውልኪ እንዶ ኣብዚ ጥቓ ደንበና በፂሖም። ንዒ ንዒ በጃኺ ንዒ ንውሽጢ ገዛ እተዊ በለታ ሰዓዳ። ዋ ገዛ ደኣ ክኣትዉ እንድዮም። ኣብ ገዛ ክማረኽ ፍጹም ኣይኣቱን እየ። ኣብዚ ኮይነ ኸኣ ኣይትኩስን እየ። ንስኺ ክትልከሚ ኢኺ። ግደፍኒ ጎየ ክወፅእ እሞ መጅሙዕ እናተኮስኩ ክኸይድ ቀቲለ ክስዋእ ኣይትሓዝኒ። በጃኺ ፈንውኒ ዕጥቀይ ሃብኒ ኢላ ንኢድ ሰዓዳ ናዕ ኣቢላ ብቕጽበት ዕጥቃ ዓጠቐት። ሰዓዳ ካብቲ ዕጥቂ ዝተላቐቐት ኢዳ ቀልጢፋ ነቲ ኣብ ሰለፋ ተቐርቂራ ዝነበረት ካላሽን ጨበጠትላ። ካብኣ ፍንትት ኢላ ኣጆኺ ንዒ እተዊ ኣነ ብረትኪ ኣይህበክን እየ እናበለት ንውሽጢ ገዛ ኣበለት። ኣንቲ ሰዓዳ ናብኡ ክኣትዉ እንድዮም በለታ ዙፋን ብሕርቃን ኣእዳዋ ናብቲ ውሽጢ ገዛ እናመልከተት። ረቢ ኣሎ፣ ረቢ ኣሎ። ናበይ ምስ ከደ? ኣነን ረብን ኣሎና። ኣብ ትሕቲ ረቢ ኮይነ ከውፃኪ ንዒ በጃኺ ኢላ ለመናን ሓይልን ሓወሰትሉ ሰዓዳ። ዙፋን ደድሕሪ ብረታ ገዛ ኣትወት። ከመይ ገይራ ከተድሕና ትሓስብ ከም ዘላ ኸዓ ገረማ። ብሕርቃን ተኽ በለት። ገጻ ትኪ ተኸድነ። ኣብየያ እንተወፅየ ኸዓ ንዓኣ ተመሊሰ ተመለሲ ክትብል ከተጥፍኣኒያ ኢላ ሓሰበት። ሰዓዳ ተቐላጢፋ ዲጉ ዲጉ እናበለት ነቲ መኽደኒኡ ሓመድ ጥፍጥፍ ዝበሎ ባልጃ ካብ ኣፍ ቆፎ ኣውሪዳቶ፣ ሃየ ቀልጥፊ ክዳንኪ ኣውፅእዮ፣ እዚ ሽፎን ተኸደኒ፣ ሸበጥ ግበሪ፣ ሻሽ ተጎልበቢ በለታ። ክሳብ ንሳ ትኽደን ሰዓዳ መጋረጃ ሰቐለት። ደይቢ፣ ደይቢ፣ ደይቢ በለታ ብህፁፅ ነቲ ብረትን ዕጥቅን መድሃኒት ዝመልኦ ሳንጣን ናብ ውሽጢ ቆፎ እንዳሃተፈቶ። ዙፋን ሕጅስ የዋፅኡ ግዲ ኢላቶ ኮይና ትነጣጠፍ ነይራ። ብዘገርም ቅልጣፌ ንዓይናን ሸፋሽፍታን ኩሕሊ ደፍደፈትሉ። መርዓት መታን ክትጨኑ ፊፍ ፊፍ ኣቢላ ጨና ደሽደሸትላ። ብጻዕዳ መጋረጃ ዝተኸወለት ዝፋን በዓልቲ ቀይሕ ሽፎን፣ ቀይሕ ሸበጥ፣ ጻዕዳ ጉልባብ፣ ኩሕልን ጥዑም ሽታን ሓዳስ መርዓት ኮነት። እቶም ትሽዓተ ወተሃደራት ገሊኦም ብኣፍ ደገ፣ ገሊኦም ብደጎል ዘሊሎም ኣተዉ። ሃየ ሰብ ዘገዛ ከመይ ውዒልኩም ኢሎም ኣብቲ ገበላ ጠጠው ጠጠው በሉ። ሰዓዳ ከምዛ ዋላ ሓንቲ ክትገብር ዘይጸንሐት ብውሽጢ እናመጸት፣ ያ መን ኢኻ? ኣስዕብ ኣቢላ ኸዓ ኣኽብሮት ብዘመልኦ ኣቀባብላ እናሰገደት ርእሳ እናጠቐሰትን ደጋጊማ ከመይ ኣለኹም ድሕሪ ምባል ጻዕዳ ማእሲ ኣብ ጎዛታት ኣንጸፈት። ብኢዳ እናመልከተት ድማ ኮፍ በሉ፣ ኮፍ በሉ በለቶም። ዝሑል ማይ ሓርቢ ኸዓ ኣቐበለቶም። እናተቐባበሉ ክሰትዩ ከለዉ እናተባራረዩ ይጥምትዋ ነበሩ። ሓደ ቀጢን ቀይሕ ጠፍናቕ ተስፋይ ዝበሃል ኤርትራዊ ጦር ሰራዊት፣ ኣይ ስምዒ፣ ኣበይ ኣለዉ እቶም ወንበዴ? ወረበላ ኣበይ? ኣበሎ በላ ንሰዓዳ። ሰዓዳ ከምዛ ዋላ ሓንቲ ነገር ዘይገበረት ከም ደለይቲ ጽቡቖም ፍሽኽታ እናረኣየት፣ እንድዒ ኣበይ ዘሎ ወንበዴ በለቶም። ነቲ ኣበይ ኣሎ ወንበዴ ምስ በላ ዝተሰምዓ ፍርሓት ንምሕባእ ዋኒና እናገበረት፣ በዓል እብራሂም፣ ሞጎስ፣ ፋጥማ፣ ዙፋን ኣበይ ኣለዉ በላ ደጊሙ። ሰዓዳ ዙፋን ትብል ቃል ከውፅእ ከሎ ትርግታ ልባ ዲግ ዲግ ኢሉ ዘይሕጋዊ ህርመት ገበረ። ፍርሃታ ንምቁፅጻር ከኣ እንድዒ እናበለት ነቲ ኣቑሑት ቡን መንከሽከሽ ፈናጅል ገልጠምጠም ኣበለቶ። ንዕኡ ኣቐሚጣ ኸኣ ቡን ክትክሽክሽ ጀመረት። መልሲቱ ወተሃደር ነታ ታኒካ ኣልዒሉ ማይ ጎርዳዕ ምስ ኣበለ፣ ስምዒ ንገርና እባ ኣበይ ኣለዉ እቶም ወንበዴ በላ። ነቲ መንከሽከሽ ብኽልተ ኢዳ ዓቲራ ኣዒንታ ቋሕ ድሕሪ ምባል ሰም ኣበለቶ። መሊሳ ብህድኣት ቋሕ ኣቢላ፣ እንድዒ ኣብዚ ኣይመፁን መለሰትሉ። ኣይ ኣብዚ ኣይመፁን ትብል ኣለኺ? ኣብዚ ገዛኺ ደኣ ተሓቢኦም ከይህልዉ እናበለ ነተን ክልተ ንኣሽቱ ህድሞታት ቀልጢፉ በብእብረ ጠመተን። ዋይ ኣነ ብኻ ከምቲ ዝበለትኒ ገይረ። ንሳስ ተረዲእዋ ነይሩ። ዋይ ኣነ ጉዳም በለት ብውሽጣ። ንኣፍ ልባ ብሓሙሽተ ኣጻብዕታ ድግፍ ኣቢላ ኸኣ ብፈኲስ እህ ኢላ፣ ዋእ ኣብዚ ገዛ እንተዝህልዉ ደኣ ዘይነግረኩም፣ ባዕልኹም ከኣ ምርኣኹሞም ነይርኩም በለቶም ጽምም ኢላ። ሕራይ ለንቅነ ኣብዚ ዓዲ ተራእዮም ዶ ነይሮም? በላ ሕቶ ስለ ዘመሓየሸ መልሲ ክረክብ ተስፋ እናገበረ። እንድዒ ኣነስ ኣይፈለጥኩን መለሰት ሰዓዳ። ዋላ ብማዕዶ ክሓልፉ ኣይረኣኽዮምን? ኣይረኣኽዎምን በለቶ ካልእ ጉዳይ ዝዓዘዛ ንምምሳል ኣቕልል ኣቢላ። በዚ ተራእዮም በዚ ሓሊፎም ዝብል ወረኸ ይስማዕ ዶ? ኣነስ ኣይሰማዕኹን በለቶ። ዋእ ኢሉ ተገረመ ተስፋይ። ሰዓዳ ነቲ ናይዚ ወተሃደር ሕቶታት እናሰምዐት ዝጎድኣቶ ቡን ኣብ ጀበና ኣእትያ ምንቅስቓስ እናተቖጻጸረት ጉልባባ ኣመዓራረየት። ሓፍ ኢላ ኸኣ ጀለቢኣ ሓውሲ ምንጋፍ ንታሕቲ ስሕብ ስሕብ ኣበለቶ። ዙፋን እሂሞ ኣሎና ወ ኣንታ ጨናዊ ዕሱብ ኢላ ኣብ ልዕሊ እዚ ወተሃደር ብረታ ትኽል ከተብል ስለ ዝተረኣየታ ኮፍ በለት። ነቲ ፈናጅል ጨርባሕባሕ ኣቢላ እናሓጸበት፣ ኦ ረቢ ሎሚ ክፉእ ኣይተርእየኒ ኢላ እናሰገደት ንረቢ ብውሽጣ ለመነቶ። ንሓደ ኳደረ ዝኾነ እንታይ ክእዘዝ ኢሉ ዝብልዎ ክሰምዕ ዝጽበ ዝነበረ ዑማሮ ዝበሃል ወዲ ዓዲ፣ ዑማሮ ሓወይ፣ ነቲ ኣሻዓላ ማእከለይቲ በጊዕና ኣምጽኣለይ። በጃኻ ዑማሮ ሓወይ፣ ገመድ ኣብቲ ዓንዲ እኒሀልካ። ኣባጊዕና ኣጣልናን ኣብዚ ገደና እየን ዝውዕላ፣ ኣብኡ ክጸንሓኻ እየን በለቶ ሰዓዳ። እቶም ወተሃደራት ከምዚ ዘየስተብሃሉሉ መሲሎም፣ ስማዕ፣ ኣብዛ ዓዲ ጥራይ ኣቲና ዘሎና 300 ኢና በልዎ ብብጾቶም ዝግደሱ መሲሎም። ዑማሮ መታን ክሕጎስሉ፣ ንምልእቲ ዓዲ ኣዚዘ ንኹሎም ወተሃደራት ዝኣክል መግቢ ከዳሉ እየ ብዘስምዕ እሺ እሺ ሕራይ በሎም። ተቐዳዲሙ ኸኣ ኣብቲ ዓንዲ ገመድ ፈቲሑ ነጸልኡ ኣብ ክሳዱ ጠምጢሙ ናብቲ ገደና ኣምርሐ። ጉያ ወሰኸሉ። ኣይደንጎየን። ንሱ ብሓይሊ እናሰሓበ ንሳ ኣይኣቱን እየ ኢላ እምቢ እናበለት ክኣትዉ ከለዉ ሰዓዳ ኣሻዓላ በጊዐይ በጃ ኩንልና፣ ኣድሕንና፣ ብኣኺ የሕልፈልና በለታ ብልባ። እንካ ዑማሮ ኢላ ድማ በሊሕ ካራ ኣቐበለቶ። ዑማሮ ነዛ ከመይ ዝበለት በጊዕ ራዕ ኣበላ። ሰዓዳ እታ ሳልሰይቲ በረካ ሰኽቲታ ዲግ ዲግ ኢላ እናኣድመጸት ከላ ተንሲኣ ኣብቲ ደንበ ሰለስተ ዓበይቲ ኣእማን ተኸለት። ምስ ድስታ ንምስምማዕ ዓቀነቶ። ነታ መስ መስ ዝብል ጸሊም ጎይቢ ኣብቲ መሬት ፍሕትር ፍሕትር ኣቢላ ኣብ ጥቓታ ብሰለስተ ዓበይቲ ኣእማን ዝቖመት እቶን ኮፍ ኣበለታ። ነቲ ዑማሮ ጠቢሑ ዝቐረበላ ስጋ ብቕጽበት ምስርትት ኣበለቶ። ንጮማ ስጋ ኣሻዓላ በጊዕ ከኣ በቲ ፈርከሽከሽ ዝብል ሑጻ ዝመስል ጠስሚ ጌራ ሻሕሻሕ ኣቢላ ጸለወቶ። ምዉቕ ጸብሒ ሰዓዳ ምስቲ ኣብቲ ከባቢ ዝነበረ ሽታ ዕምባባታት መስከረም ተሓዋዊሱ ደስ ዘብል ኮነ። እቶም ወተሃደራት ጸጸኒሖም ኣፍንጫኦም እናነፍሑ ኢሎም የሸትትዎ ነበሩ። ንምብላዕ ከኣ ተሃንጠዩ። ዑማሮ ታኒካ ማይ ኣልዒሉ ኣልዕል ኣቢሉ፣ በሉ ተሓጸቡ፣ ድራር ተገይሩሉ እዩ በሎም። እቲ እዋን ናብ ምምሳይ ገጹ ስለ ዝነበረ። ብድሕሪ እዚ እንዳ ኣምባሃቑ በብተራ ብድድ ብድድ ኢሎም ኣፍ ልቦም ነፍሑ፣ ሃረምረም ከኣ በሉ። ሰዓዳ ነቲ ኣብ ሸሓኒ ዝቐረበቶ ረጒድ ጣይታ ጣፍ ነተን ክልተ ላዕለዎት ርብዕ ርብዕ ኣበለተን። ሓፊስ ዝግኒ ከኣ ከስከሰትሉ። ብልዕሊ እቲ ጽቡሕ ሓንቲ ጣይታ ገልቢጣ ኣብ መቑሎ ዝተቐልወ ሕሙቶ ኩምር ኣቢላ፣ እንካ ዑማሮ እናበለት ነቲ መኣዲ ብኽልተ ኢዳ ሓፍ ኣቢላ ነቲ ኳደረ ኣቐበለቶ። በሊዖምስ ግዲ ይኸዱ ይኾኑ ድማ ደኣ ደም ደኣ ይብልዑ እምበር፣ ኣንታ ረቢ ከም ዓለባ ሳሬት ቀንጢጥካ ኣውጽኣለይ እናበለት ብልባ ክልቲኡ ኢዳ ኣብ ሽምጣ ጋዕ ኣበለቶ። ተመገብቲ ክንደይ ጥዕም እዩ ጸብሒ ተባሃሃሉ። ሓደ ካብቶም ናብ ሰዓዳ ገጹ ግልብጥ ኢሉ፣ ጥዑም ጸብሒ፣ ጥዑም ድራር በላ። ሰዓዳ ጥዑም ይሃብኩም በለቶም ፍሽኽ ኢላ። ብውሽጣ ግን ስሚ ይግበረልኩም እያ ትብሎም ነይራ። ሕጂ ገዛ ይፍትሹ ኣይፍትሹን እዮም ሕጅስ ኢላ ኸኣ ኣብ ሓሳብ ኣተወት። ኣንቲ እቲ ድራር እባ ሃብና በልዋ እቶም ኣብ እንዳ ጎረቤት ዝወዓሉ ክልተ ቆልዑ። ሕራይ ዞም ደቀይ ኢላ ነቶም ግዲ ከይገበረትሎም ዝወዓለት ደቃ ድራር ቀረበትሎም። ሰዓዳ ካብዚ ደቂቕ እዚኣ ንደሓር ቁሩብ ተስፋ ስለ ዝገበረት፣ ዙፋን ሎሚ እንተዲሕንኪ ክማባጻዕ እየ ኢላ እናሓሰበት፣ ብልዑ ጸብሒ ኣሎ፣ ሃቡ ክውስኸኩም ኢላ ነታ መኣዲ ክትጽበ ኣብ ልዕሊ እቶም ወተሃደራት ጠጠው በለት። ጸብሒ ሓኸልን ካልእ ኣዕጽምትን ኮፍ ኮፍ ኣቢላ መኣዶም መለሰትሎም። ከምዚ ጉዳዮም ወዲኦም ኣብ ካልእ ዋኒን ዝሓለፈት ኣብ ቅድሚኣ ዝጸንሓ ጋዕ ገልጠም ኣልዕል ኣልዕል እናበለት ንውሽጢ ኣተወት። ዙፋን ድምጺ እግሪ ምስ ሰምዐት ስንብድ ኢላ ብጩራ ናይታ መጋረጃ ክትርኢ ክሳዳ ኣቕንዐት። ኣረጋገጸት ከኣ። ዝፍትሹ ኣይመስሉን እዮም ዙፋን። ምናልባት እንተፈተሹኺ መርዓት ሓሙተያ፣ ሰብኣያ ጨው ከምጽእ ንባሕሪ ወሪዱ ኣሎ ክብሎም እየ በለታ ሰዓዳ ኣብ እዝና ቅርብ ኢላ ሕሹኽሹኽ እናበለት። ንገለ ሰባት እንተሓተቱኸ ኣሕዋት ሰብኣይኪ ዘይፈልጠን መን ኣሎ? በለታ ዝፋን ንሳ እውን ብሕሹኽታ። እሞ ወዲ ሓውቦኡ ዘመዱ ዶ ክብል ኢላ ናብቲ ኣፍ ደገ ግልጽ በለት። መሊሳ ኸኣ መርዓት ወዲ ሓትነያ ዶ ክብል ከምኡ ክብሎም እየ። ሽምኪ እንተሓተቱኺ ፋጥማ ዓሊ፣ ሽም ሰብኣይኪ መሓመድ ዑስማኖ፣ ዓዲ ሰብኣይኪ ሶይራ፣ ዓዲኺ ድባር፣ ምቕማጥኪ ባሕሪ እዩ በልዮም። ኣጆኺ ካልእ ከይትሓስቢ በለታ። እቲ ምኽንያት የዋጽእ ኢላ ንኸተእምና እናጸዓረት። ዙፋን ደሓን ሕራይ ኪዲ ከይጥርጥሩ ኪዲ ኪዲ ሕራይ በለታ። ኣኽ ነዚኦምስ ፍርቂ እዛ ካዝናይ ማእኸለቶም ሕጂ እናበልዑ ደግ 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 ምበልክዎም። ሰዓዳ ምስ ደቃ ምስ ሰብኣያ እንዶሞ ክትልከም እያ። ወረ ዓዲ ዓዲ ምልእቲ ምእንቲ ሰዓዳ ምእንቲ ምልእቲ ዓዲ ንሎሚ ምሒረኩም ኣለኹ። ኣንቱም ኣዛብእ ምሳኹምሲ ኣብዛ ቀረባ መዓልቲ ኣብ በረኻ ኣብ ዓውዲ ውግእ የራኽበና ከኣ በለት ንበይና ብኽቱር ሕርቃን እናኣንቀጥቀጠት። ደሓን ሽመይ ፋጥማ ዓሊ፣ ሽም ሰብኣየይ መሓመድ ዑስማኖ፣ ዓዲ ሰብኣየይ ሶይራ፣ ዓደይ ድባር፣ ምቕማጥና ባሕሪ ክብል እየ ኢላ ነቲ ዝሓሸ ዝበለቶ መገዲ ወሰደት። ድሕሪ ድራር ዝነበረት ሃዋሁ ካብቲ ዝወዓለ ቁሩብ ቅይር ዝበለ እዩ ነይሩ። እቶም ወተሃደራት ብጽጋብ ተሸንዲሖም ኣስተሪሖም፣ ገሊኦም ብጎቦ ኮይኖም፣ ገሊኦም ኮፍ ኢሎም ነይሮም። ብዛዕባ እቶም ኣብቲ ዓዲ ፈቖዶ ገዛውቲ ተዘሪኦም ዘለዉ ወተሃደራት ግን ይጽገቡ ይጥመዩ ኣዲኦም ትሕሰበሎም። ብዛዕባኦም ዝሓስብ ዝነበሩ ኣይመስሉን። ዑማሮ ብዘመሓላለፎ ትእዛዝ ዝተኣከበ እንጀራ እኳ በሊዖም እዮም። እቲኦም ዘይምግዳሶም ደኣ እምበር። መብዛሕትኦም ከኣ ሕጂ ደኣ ከመይ ጌርና ክንፍትሽ ኢና? እትው ምስ በልና ብእዋኑ ክንፍትሽ እዩ ዝግባእ ነይሩ ኢሎም እቲ ግርማ ሰዓዳ እንተ እቲ ሽሻይ ገዛ ከይኣተዉ ካብዛ ልዳት ከይሰገሩ እዩ ኢሉ ዘጋረዶም ይመስሉ። እዋን እቶ እቶ ሓሊፉ ዳርጋ ጽልግልግ ኢሉ ዓይኒ ሕዝ ከብል ከሎ ዓብደላ ሰብኣይ ሰዓዳ በረኻ ውዒሉ ሃንደፍ ሃንደፍ እናበለ ኣብቲ ደንበ ርግጽ ከብል ከሎ ብሃንደበት ስንብድ ኢሉ ገጹ እስር ኣበሎ። ኣብ ገዝኡ ብምጽንሖም ደኣ እምበር ኣብቲ ዓዲ ኣትዮም ከም ዝወዓሉስ ድሮ ፈሊጡ ነይሩ። ዋይ ኣነ ኣብ ገዛይ ከይውዕል፣ ዋይ ኣነ ሰበይተይ ደቀይ ኢሉ ገጹ ኣጸልመት ኣበሎ። ንሳ ድማ ርኢ ምስ ኣበለቶ፣ ዋይ ኣነ ገለ ደኣ ከይብልዎ በሉ ብኡ ገይሩ ኣብ ጾሮና ዘይሓድር ዝነበረ ክትብል ጸኒሓ፣ መሊሳ ኸኣ ፍርቂ ጾር ስለ ዝጎደለላ ኮይኑ ስለ ዝተሰምዓ፣ ወረ እንቋዕ መጸ ትብል ዝነበረት ትመስል። ዓብደላ ምሳሩን በትሩን ኣብ እግሪ እታ መቒዕ ኣቐመጠ። ብየማን ተወንዚፍዋ ዝነበረ ነጸልኡ ኣውርድ ኣቢሉ እናሰገደ፣ "ደሓን ዶ ውዒልኩም? ከመይ ኣለኹም?" እናበለ ንኹሎም ሰላምታ ኣብጽሓሎም። ነቲ ሓደ ሰላም ክብሎ ከሎ እቲ ሓደ፣ ነቲ ሓደ ሰላም ክብሎ ከሎ ኸኣ እቲ ሓደ እናተበራረዩ ካብ ጸጉሪ ርእሱ ክሳብ ጽፍሪ እግሩ እናጠመቱ፣ "ኣሕ፣ ከመይ ውዒልካ?" ኢሎም ናይ ንዕቀት ሰላምታ መለስሉ። ሰበይቲ እሂን እሂንለይ እንካ ማይ ኢላ ዝሑል ማይ ኣቐበለቶ። ድራር እውን ኣይደንጎየትን። ኣይ ከም ዝፈርሃቶን ግን ናይ ክበር ተኸባበር ምሸት እዮም ኣምስዮም። እቶም ወተሃደራት ኣብቲ ደንበ ከብቲ፣ ዓብደላ ኣብ ገበላ፣ ሰዓዳን ዙፋንን እቶም ክልተ ቆልዑን ኣብ ውሽጢ ገዛ፣ ነቲ ገዛ ግን ሰዓዳ ብውሽጢ ብመፍትሒ ዓጽያ ደቀሱ። ዓብደላ እዝጊ ዋንኡ እምበር ዙፋንን ሰዓዳን ፈጺመን ሰላም ኣየበላን። ጸሓይ ብርቕርቕ ምስ በለ ዓብደላ፣ "ኣንቲ ተንስኢ እባ ስገዲ" በላ ንሰዓዳ። ንሳ ግን ስለ ዘይተኣማመነት ኣጽቀጠት። ጸኒሑ ኸኣ "ኣንቲ" ጸውዓ። ሰዓዳ "እየይ" በለቶ። "ተንስኢ ስገዲ፣ ቡን ግበረልና፣ ቆሪሳ ከይንወፍርሲ ክትድቅሲ" ኢሉ ኣንጸርጸረ። "ፈሪሐ እኮ እየ እምበር ኣይደቀስኩን" ኢላ መለሰትሉ። "እንታይ ኾንኪ ትፈርሒ? ኣነ እንዶ ኣብዘይ ኣለኹን፣ ንዓይ ሰጊሮም ከይመጹኺ ከይዶም እዮም ከኣ" በላ ኩራ ውስኽ ኣቢሉ። ሰዓዳ ሕጂ እውን ሙሉእ ብሙሉእ ኣይተኣማመነትን። ፍቓድ ሰብኣያ ክትመልእ ግን ነታ ሊኬቶ ቀስ ጌራ ፈትሓታ። ነቲ ማዕጾ ከፈተቶ። "ዋይ፣ ቁሩብ ቀቲሩ እባ እዩ" እናበለት ናብቲ ድሕሪ ገዛ ከደት። ህድእ ኢላ ከባቢኣ ተቋጻጸረት። ጀለቢኣ ገፍለው ኣቢላ እናሸነት፣ "ተመስገንካ ያ ረቢ" በለት። ቀልጢፋ ብድድ ኢላ ፍሽኽ እናበለት ተመልሰት። ንሰብኣያ ከተሐጉስ ነቲ ኣብ መጋርያ ዝነበረ ሓሙኽሽቲ ጽሕትር ጽሕትር ኣቢላ ኢዳ እናነጸገት ንውሽጢ ገዛ ኣተወት። ዋላ ሓደ የሎን ዝድሓን፣ ቅንጥጥ ኢሎም ከይዶም። "ክዳንኪ ግበሪ" እናበለት ነታ ክዳውንታ ሰው ኣቢላ ኣቐበለታ። ብረታን ዕጥቃን ሳንጣን እውን ካብ ቆፎ ኣውጺኣ ሰዓዳ። ልባ ብታሕጓስ መሊሱ ፍሽኽሽኽ ኣፋ ምዕጻው ኣብይዋ ነይሩ። ንደገ ክትወጽእ ከላ ሰብኣያ፣ "ኣንታ እንታይ ረኺባ እዛ ሰበይቲ?" ኢሉ ከይግረም ምእንቲ ብሓይሊ ክትቋጻጸሮ ነበረት። ቡን ደንጒዎ ከይኩሪ ከኣ ነቲ ሓዊ ኣናኺሳ እሞ ክሰግድ እየ ኢላቶ ንውሽጢ ገዛ ኣተወት። ናይ ምስጋናን እቲ ልሙድ ናይ ልመናን ጸሎት ከኣ ገበረት። እታ መርዓት ውሻጠ ዙፋን ናብ ተጋዳሊት ዙፋን ተቐየረት። ንዓብደላ ክሳብቲ ምስጢር ዝንገሮ ከኣ ዓቕሊ ገይራ፣ ዕጥቃ ዓጢቓ፣ እግራ ሓሊኻ፣ ክላሽና ብጋድም ሓቒፋ ኮፍ በለት። ሰዓዳ ኣውል ቡን እናኣገንፈለት ነቲ ኣብቲ ፊታ ዝነበረ ሰብኣያ ቁሊሕ ኢላ ትጥምቶ። ጥቕስ ከኣ ተብል። መሊሳ ንሱ ኣብ ካልእ ከድህብ ከሎ ጥምት ተብሎ። ጥቕስ ከኣ ተብል ነበረት። ኣብ ገሊኡ ግልጽታ ግን ይራኸቡ ስለ ዝነበሩ፣ "እንታይ ኮይና እዛ ሰበይቲ?" ኢሉ ኣብ ሓሳብ ይኣቱ ነበረ። ዕሕ ዕሕ ኢላ ክትነግሮ ክትዳሎ ከላ፣ ጸባ ክሓልብ ብድድ በለ። ነተን ሰለስተ ጤል ሓሊቡ ነታ ኩሮ መሊኡ ምልእ ኣበላ። በቲ ጓጉድ ገይሩ ድማ ነታ ቀያሕ ላም ብኣድራጋ ሓሊቡ ኣብ ኣፍ ሓዊ ጥቓ ሰዓዳ ኮፍ ኣበሎ። ሰዓዳ መሊሳ፣ "ዕሕ፣ ዙፋን እኮ ኣላያ" በለቶ። ቅልጥፍ ኢሉ፣ "ዋእ፣ መን?" በለ ንሱ። "ዙፋን ሓኪም" በለቶ። "ወፂአ ከለኹ ድያ ክሓልብ ከለኹ እያ ኣትያ?" ኢሉ እናሓሰበ፣ "በየን ደኣ ኣትያ? መዓስ መፅያ? ዙፋን ተጋዳሊት ትብሊ ኣለኺ?" በላ። ሰዓዳ፣ "እወ፣ ዙፋን ተጋዳሊት። ሓኪም ትማሊ ኣብዚ ምሳይ ከላ እዮም መፂኦም እዞም ርጉማት። ሓቢአያ ውዒለ ሓዲረ" በለቶ። "ዋይ ዋይ" በለ ብክልተ ኢዱ ርእሱ ሒዙ። "ኣንቲ ኣብ ገዛ ዓቢጥኪ ከተጥፍእያ? ነዛ ብእኽቲ ብያ? እነሀትልኩም ቅተልዋ ክትብልዮም? ባዕልኺ ንበላዕ ክትብያ?" እናበለ ገዛ ኣተወ። "ኣበይ ኣላ?" ኢሉ ንየማነ ጸጋም እናጠመተ፣ "ኣንቲ ከተጥፍኣኪ እዛ ዓሻ? ኣብ ገዛ ከተማርኸኪ" ኢሉ ብኣካል ንመርኣያ ኣብቲ ጸልማት ጠጠው በለ። ዙፋን እናሰሓቐት፣ "ኣብዚ ኣለኹ፣ ሳላ ኣባ ወደይ ድሒነ። ኣንታ እንታይ ደኣ፣ እንታይ ዓሻ ደኣ ለባም እምበር ብልሓተኛ" በለቶ ብትሑት ናይ ምግራም ኣዘራርባ። ኩርዓት ከኣ እናተሰምዓ። ፍሽኽ ኢላ ኸኣ፣ "ሰዓዳ ዝኾነት ሰበይትኻ ዕድለኛ ኢኻ" በለቶ ኣብ ዝርዝር ከይኣተወት። እዚ ኣዘራርባ ንዓብደላ ከበዶ። ንእዋኑ ኣብ ጥልቕ ዝበለ ሓሳብ ኣተወ። "ዋእ፣ ዘገርም እዩ። ንእስከ በሊ ቡን ስተዪ" በላ። ተተሓሒዞም ከኣ ናብቲ ገበላ ወጹ። ነታ መጋርያ ኣኽቢቦማ ኮፍ ኢሎም ነንሕድሕዶም ተጠማመቱ። ሰዓዳ ነቲ ኣወል ቡን ኣውሪዳ፣ ነቲ ኣብ ኩሮ ዝነበረ ጸባ ኣብ ሓንቲ ጭፍልቕልቕ ዝበለት ንእሽቶይ ድስቲ ገይራ እናሰኽተተቶ፣ "ዙፋን ኣብዚኣ ከም ዘይሕዙኺ እኳ እንታይ ከም ዝኾነ ወላሂ ነብሰይ ይነግረኒ ነይሩ እዩ" በለታ። እንኪ ቡን እናቐበለታ። ዙፋን ድሕሪ ቡን ጸባ ፉሕ ፊት ጻዕዳ ቅጫ ዕፉን ዓጸድ እናበለት ድስቕ ኣበለቶ። "እሞ ሕጅስ ክኸይድ እምበር ብጾትና ኣብ ጎሎ ሳርዳ ይጸንሑና ይኾኑ" በለቶም ዙፋን ፍሽኽ ኢላ። ቀልጢፈ ክብገስ እባል እናሰከፋ። ሰዓዳ፣ "እሞ ከብጽሓክስ ሓንሳብ ጽንሕኒ። በረካ እሞ ንስተ" በለታ ዓብደላ ከም ከብጽሓ ምዃኑ እናተረድአት። "ባዕለይ ከበጽሕ እየ። ኣብ ሳርዳ እንተዘይጸንሑኒ ነኽራን ገጽና ንድይብ ኣብኡ ንሓትት" በላ። ተበግሶኡ እናረጋገጸ። ዙፋን ዕጥቃ ዓጢቓ ናይ መድሃኒት ሳንጣኣ ሒዛ ካላሽና ኣብ መንኩባ ሰቐለታ። ሰዓዳ ጠጠው ኢላ ጥምት ኣበለታ። እንቋዕ ደኣ ብደሓን ወጸት እምበር ንጸላእታስ ተርክበሎም። ሕጂ ምስ ብጾታ ኮይና ክትድምስሶም እያ። ኣለና ኢልኩም ኣይትደቅሱ በለት ብልባ ነቲ ሕቶታቶም እናዘከረት። በሊ ከድና ሰዓዳ፣ ኣነ እንተለኹ ባዕለይ፣ እንተተሰዊኤ ግን በቶም ታሪኽና ኣመሓላሊፈሎም ዝጸናሕኩ ክጸሓፍ እዩ። ንዘለኣለም ከኣ ክዝከርን ክኽበርን እዩ። ጽንዓትኪ ቆራጽነትኪ ወስኽሉ እናበለት ከኣ ናይ ደሓን ቀንዩ ሰላምታ ተበሃሃላ። ሰዓዳ ንኢድ ዝፋን ብክልተ ኢዳ ጨቢጣ ደሓን ቀኒ ዝፋነይ፣ ደሓን ቀኒ በለታ እናተደናፋነቐት። እታ ዝፋን ንዓብደላ ጠጠው ኣቢለዮ ደንጉየዮ፣ ኪዲ ተመለሲ ሰዓዳ፣ ኣብዚ ቀረባ መዓልታት ምንቅስቓስና ኣይተርፍን እዩ። ኪዲ ተመለሲ፣ ደሓን ቀንዩ ዝተበሃሃላላ ሓሙስ ንግሆን እታ ትርኣ መዓልቲ ዓርብን ትዝ ኢልዋ እያ ትዝክር ዝነበረት ሰዓዳ። ሰዓዳ ተዘክሮኣ ኣቋሪጻ ናብ ውንኣ ብምምላስ ነቲ ህጻን ከም ብሓድሽ ኣብ መንኩባ ጌራ ከይበኸየ ከሎ ናይ ዓቕሊ ጽበት ረረወቶ። መሊሳ ኣውርድ ኣቢላ ጡብ ወተፈትሉ። ንየማነ ጸጋም ከኣ ቁሊሕ ምሊሕ በለት። ኣይደንጎዩን፣ ብቕድሚኣ ኣርባዕተ ወተሃደራት ነቲ ደጎል ዝል ዝል ኢሎም ናብቲ ደንበ ዓለቡ። ጦር ሰራዊት እዮም። ሰዓዳ ትርግታ ልባ ልክዕ ከምቲ ብጦር ሰራዊት ዝተረግጸ መሬት ዲክ ዲክ በለ። ብድሕሪኣ ድማ ክልተ ወዶ ገባ ዘሊሎም ጽምብር በልዎም። በቲ ኣፍ ደገ ናይቲ ደንበ እውን ሰለስተ ምልሻ ስርናይ ኣተዉ። እቶም ወተሃደራት ብግዲኦም ካልኣይ ደረጃ ሒዞም ንሰዓዳ ዓጀብዋ። ትሽዓቲኦም ኣባላት ናይታ ብሰንዓፈ ዝወረደት ብርጌድ እዮም። እዚ ወፍሪ እዚ ሓደ ካብቲ ብኣርባዕተ መኣዝን ዝፍጸም ዝነበረ ናይ ክፍሊ 80ታት ወፍሪ እዩ። ናይ ክፍላ 80ታት ወፍሪ እዩ። ኣብዛ መዓልቲ እዚኣ ኣርባዕተ ብርጌዳት ኢትዮጵያ ካብ ዓዲ ቀይሕ፣ ሰንዓፈ፣ መንደፈራ፣ ዓዲ ኳላ ናብ ሃዘሞን ከባቢኣን ወፈሩ። ብዘካቲ ንሰላማዊ ህዝቢ ምቕታልን ንብረቱ ምዝማትን ንናይ ከባቢ ንናይ ንኡስ ዞባ ኣመሓደርቲ ኣንጠልጢልና ክንወስዶም ኢና። ኣሳቒና ዘድልየና ምስ ወሰድና ጠባቢሕና ሬስኦም ኣብ ጽርግያ ክንጸጥሖ ኢና። እዚ ዘይሰምዕ ህዝቢ ክስካሕ ኣለዎ ኢሎም እናፈከሩ ዝወፈሩሉ እዩ። ሰዓዳ ተጨነቐት። ዋይ ኣነ ግዲ፣ ኣንታ ሎምስ ከኣ ንበይነይ ንበይኑ እዩ። ገለ ቁሩብ ሓበሬታ ዘይብሉ ንኣሽቱ ጽንጽንታ ከይሰማዕና ኣንታይ ዝበለ ሽግር እዩ ኢላ ነቲ ቅድሚኣ ዝመጾም ዝነበረ ሓበሬታታት እናዘከረት ከላ፣ ሓደ ሻምበል ደምሴ ዝበሃል ካብቶም ትሽዓተ ኣፍንጭኡ ነፊሑ፣ የት አሉ እነኚህ ወንበዴዎች? ኣበይ ኣለዉ እቶም ወንበዴታት? በላ ቅርብ ኢሉ። ይፈርህ ነይሩ ግዲ ኮይኑ ከኣ ናብተን ክልተ ገዛ ሰሪቑ እናጠመተ እዩ ዝሓታ ዝነበረ። ሰዓዳ ኣ ኢላ ስቕ በለት። የት አሉ እነ ፍስሃየ፣ ሱሌማን፣ ሓምድ፣ ለምለም፣ ፋጡማ፣ ኣማኑኤል ክብል ደጊሙ ሓተታ ሻምበል ደምሴ። ሰዓዳ ቋንቋ ኣምሓርኛ ፍጹም ከም ዘይትሰምዕ ኣምሲላ፣ ማቤ ኣይሰምዕን ኢለ ኢላ መለሰትሉ። ሰዓዳ ቋንቋ ኣምሓርኛ ፍጹም ከም ዘይትሰምዕ ኣምሲላ፣ ማቤ ኣይሰምዕን ኢላ መለሰትሉ። ሓደ ጸሊም ፍሩይ ዓይኑ ዶጭዳጭ ነቲ ፍሩይ ዓይኑ ክገላብጥ ከሎ ልክዕ ሰሪቑ ሸልበብ ግልብ ዝብል ሰራቒ ዝመስል ሃብተ ዝበሃል ወዲ ገባ ብኢዱ ገይሩ፣ ንስኹም ስቕ በሉ፣ ኣነ ክሓታ ብዘስምዕ ንከናፍሩ ብኢዱ እናተንከፈ፣ ስምዕኒ፣ ኣበይ ኣለዉ እቶም ተጋደልቲ ክብል ከሎ ድምጹ ዝሰምዑ መሲልዎ፣ መን እዩ ኣብዚ ገዛ ዝዛረብ ዘሎ ኢሉ ሕቶ ኣስዒቡ ዘይፈርሐ ክመስል ገጹ ጽውግ ኣቢሉ፣ ኣብዚ ገዛ ዋላ ሓደ የለን መለሰት ሰዓዳ ቀስ ኢላ። እዚ ቤት ጽሕፈት ናይ ክፍሊ ህዝቢ እንድዩ በላ ንሱ። ኣይኮነን መለሰትሉ። ስምዒ፣ መን እዩ ኣብዚ ገዛ ዝዛረብ ዘሎ? ሕቶኡ ደገመ። ኣብዚ ገዛ ዋላ ሓደ ሰብ የለን በለቶ ርእሳ ብኣሉታ እናነቕነቐት። ሓተትን ተጸበይቲ መልስን ተጠራጠሩ። ብመንነታ ግን ኣይኮኑን። መንነታ ፍሉጥ እዩ። ንሳ ኸኣ ብተጋደልቲ ምግዳሶም ብጣዕሚ ተሓጒሳ ኣላ። ምኽንያቱ ኣብ ገዛ ይኹን ኣብቲ ዓዲ ዋላ ኣብቲ ከባቢ ተጋዳላይ ዝበሃል ኣይነበረን። ሰዓዳ ቀንዲ ድልየቶም ተጋደልቲ ሒዝካ ቀቲልካ ምእታው ድዩ ዕደ ደኣ? ከምኡ እንተዘይኮይኑስ ብጣዕሚ ጽቡቕ፣ እንቋዕ እሰይ እኳ ደኣ ገይሾም ጸንሕዎም። ንዓይ ክቐትሉኒ ክወስዱኒ ድዮም መጺኦም ኢላ ብዛዕባኣ ዘይተገደሱ ክኾኑላ እናተመነየት ከላ፣ በሊ ንዒ ገዛ እተዊ ክንፍትሽ ኢና በለ ሃብተ እቲ ወዲ ገባ። ሰዓዳ ክኣቱ ኣይክእልን እየ ሓራስ እየ በለቶ። ተስኢ ኣብዚ ደኣ መን ኣምጺኪ ኢሉ ገጹ ጽውግ ጽውግ ኣበሎ ሃብተ። ኣብዚ ብኽንደይ ሽግር ሰለ ኢለ እየ ወጽየ መለሰትሉ ሰዓዳ። ኣንቲ ተንስኢ ተንስኢ ገዛ ክንፍትሽ ኢና ደገመላ ብኢዱ እናዋጠወጠ ምልክት እናገበረ። ሓራስ እንዶ ትርእየኒ ኣለኻን ክትንስእ ኣይክእልን እየ በለቶ ሰዓዳ። ኣብዚ ደኣ መን ኣምጺእኪ በለ ስኑ ልኽት ኣቢሉ ሃብተ። ሰለ ኢለ ወጽየ ኢላ ኣሕጸረትሉ ሰዓዳ። ሓደ ካልእ ዑስማኖ ዝበሃል ጸሊም ጽቡቕ መልክዑ ቁመቱ ማእከላይ መንእሰይ ወዶ ገባ። ስምዕኒ ደሓር ከኣ ሰሪቖምኒ ከይትብሊ፣ መንግስቲ ኣይትሰርቕን እያ፣ ተንስኢ እተዊ ኢሉ ኣፋጠጠላ። ሰዓዳ ክትወስዱ እንተደሊኹም ኣትየ ኣይትገድፍዎን፣ ኣብዚ ኮይነ ከኣ ኣይትወስድዎን፣ እተው ድላይኩም ግበሩ በለቶ ቁሩብ ዓው ኢላ። ሃብተ በሊ ኣብዚ ገዛኺ ሓደ ነገር እንተተረኺቡ ነፍስኺ ኣይትበሊ ኢሉ ክኣቱ ብግስ ክብል ከሎ ብርእሱ ገይሩ ናይ ንዑባ ኣርክቡኒ ምልክት ገበረሎም። ነቶም ካልኦት እቶም ተኪኤ፣ ሳልሕ፣ ተስፋጋብር ዝበሃሉ ምልሻ ስርናይ ተጋደልቲ ይኹኑ ንብረቶም ከይረኸብና ኣይንምለስን፣ ገለ መእተዊ ዓዲ ንብረት ናይዚ ገዛ ጥራይ እንተ ንረክብ ጽቡቕ ነይሩ ኢሎም ብልቦም ጸለዩ። ሃብተ ኣብታ ልዳት ብጽሕ ኢሉ ንውሽጢ ርኢ ከብል ከሎ ሰለስተ ጽዕነት ገመል፣ ጣቓታት፣ ሬድዮታት፣ ቴፓት፣ ካልእ ስፋይ ክዳውንቲ፣ ስሉም መናጽፍ፣ ናይ መሸማዕ ድስቲ ኩስኩስኪ ትቕብል ኣበልዎ። ሃብተ ብጣዕሚ ተሓጎሰ። ፍርሃት ገና ኣይገደፎን። ብድብድቡ እኳ ደኣ ይብል ነበረ። እዛ ሰበይቲ ብርግጽ ንሳ እያ። እዚ እውን ኣቑሑቶም እዩ። ግርም፣ ሕጅስ ተዓዊትና በለ ንበይኑ። ገጹ ግልብጥ ኣቢሉ ጸጋመይቲ ኢዱ ኣብቲ ማዕጾ ሕዝ ነገር ተዳለወ። እዚ ቤት ጽሕፈት ናይ በዓል ሱሌማን ሕሪቲ ድዩ? ኣበይ ኣለዉ ንሶም? ኣከታቲሉ ሓተታ። ንውሽጢ ግልጽ ምባል ኣይገደፎን። እቶም ዝሓተሎም ዘሎ ብድሕሪኡ መጺኦም ብክሳዱ ሕንቕ ኣቢሎም ኣንታ ከዳዕ ኢሎም ራዕ ከብልዎ ከለዉ ስለ ዝተራእይዎ። እዝስ ገዛና እዩ መለሰት ሰዓዳ። ገዛኺ እዩ? ኣሃ፣ ደሓን ገዛኺ እንተኾይኑስ ንሶም ከበይ ኣለዉ? ደገመላ። መን እዮም? ተመሊሳ ሓተተት። እቶም ክፍሊ ህዝቢ በላ ከም ድን ኢሉ ተጸዊጉ። ግን እንድዒ መለሰትሉ። እቶም ካልኦት ጦር ሰራዊት ወዶ ገባን ክላእ እንታይ እዚኣ ጽኑዕ መርመራ እያ ዘድልያ ኢሎም ከምዚ መዘን ዝተባህሉ ከምዚ ተዘን ዝተባህሉ እግሮም ፍሕትሕት ኣእዳዎም ትውዝውዝ ኣበልዎ። እቶም ውጽኢት ዝጽበዩ ዝነበሩ ምልሻ ስርናይ ግን ኣየ ሓጢኣት እንታይ ኮን ክንርኢ ኢና? እዘን ተረኺበን ዘለዋ ንብረት ጥራይ ሒዝና እንተኸድና ጽቡቕ ነይሩ ዝብሉ ዝነበሩ እዮም ዝመስሉ። ሃብተ እቲ ጨካን ዕሱብ ነቶም ንሰዓዳ ዘጓይዋ ብጾቱ ብክልተ ኢዱ ግልህ ኣቢሉ ሓድሽን እቲ ቀንዲ ዘዋጽእ ሕቶን ንምቕራብ ተሃንደደ። መን እዩ ሽምኪ? በላ ንሰዓዳ። ኣነ እናበለት ነቲ ገጽ ኣዲኡን ገጽ እቶም ወተሃደራትን ብምርኣይ ኣዒንቱ ፍሪሪ ኢለን ዝገላበጣ ዝነበራ ቆልዓ ብክሳዱ ድግፍ ኣቢላ በቲ ጫፍ ናይቲ ቀያሕ መጎልበቢኣ ፊጥ እናበለት ከላ ብትሑት ድምጺ ብቋንቋ ሳሆ ኣጆኹም እንተሓቲቶምኹም እንድዒ ኣይንፈልጥን በልዎም ኢላ ክሳዳ ትኽ ኣቢላ ነቲ ሓታቲኣ ጠመተቶ። ሕጂ ዝደለኻዮ ሕተት ክምልሰልካ እየ ብዝብል ኣጠማምታ። ሳልሕ እቲ ምልሻ ስርናይ ስንብድ በለ። እቶም ወተሃደራት ነቲ ቋንቋ ዝሰምዕዎ መሲልዎም ከም ዘይሰምዑ እኳ ይፈልጥ እዩ ሃንደበት ኮይንዎ ደኣ እምበር፣ እንታይ እየ ዝበለት በሉ እቶም ኤርትራውያን። ምንድን ነው ያለች ከኣ በሉ እቶም ኢትዮጵያውያን። እቲ ዝተዘርበ እኳ ንኹሎም ኣይምልከትን እዩ ነይሩ። ኣይ እንታይ ኢኺ ዝበልኪ በላ ሃብቴ ንታህዲድ ቅርብ ኢሉ። ሰዓዳ ነቲ ኣብ ሕቑፋኣ ዝነበረ ቆልዓ ኣእጋሩን የማነ ጸጋም እናጋጨወት ሩሩሩሩ ኢላ መዓኮሩ ጠፍጠፍ እናበለት ኣነስ ፊጥ በሎ ዝወደየ ኢለዮ በለቶም። እቶም ሃመማ ኸኣ ሹሽ በሎም ዝበልክዎ ኢላ መለሰትሉ። ኣሚንዋ ሃብተ ሕራይ መን እዩ ሽምኪ በላ እናፋጠጠ። ኣነ ንዕማ ስሌማኖ እየ ሽመይ በለቶ ሰዓዳ ምራቓ እናወሃጠት። ሓቂ ተዛረቢ በላ ትዕቢት እናርኣየ ሃብተ። ኣነ ንዕማ እዩ ሽመይ ደገመትሉ። ናይ ሕርቃን ሰሓቕ እናሰሓቐ ሕራይ በሊ በላ ብኸምዚ ከም ዘይተቐበላ ኣምሲሉ ጽንሕ ኢሉ ኸኣ ይሕሸኒ እንተልኪ ኣብኣ ክትረኽብያ ኢኺ በለ ኣዒንቱ ኣፍጢጡ ርእሱ እናነቐነቐ። ኣንታ ወዲ ኣብዛ ገዛ እንታይ ተነቃፊ ነገር ዶ ጸኒሑካ እዩ? ምናልባት እዚ ሓደሽቲ ኣቑሑ ርኢኻ እንተኾንካ ቅድሚ ትማሊ ሰብኣየይ ዝሰደዶ እዩ። ካብ ጄዛን እዩ ሰዲድዎ። ዝሽየጥ እዩ በለቶ ሰዓዳ ብኹርዓት። ቀጺላ እዚ እውን ኣይምረኸብኩምዎን ነይርኩም ዘንጊዐ እምበር በለት ብልባ ከምቲ ኣብ ውሽጢ እቲ ገዛ ኣብ ትሕቲ ክልተ ዓበይቲ ንእዲ ኣብ ዓበይቲ ጎዳጉዲ ተዓሽጉ ዘሎ ንብረት ህዝባዊ ግንባር ዓሺጋ ብዘይምጽንሓ እናጓሃየት። ብዘይካቲ ንእሽቶ ፋይል ዝሓዘ ኣምሓራይ ክልተ ወዲ ገባን ካልኦት ናብ ክልቲኡ ክፍልታት ናይቲ ገዛ ኣተዉ። ንብምሉኡ ገዛ ከኣ ፈተሽዎ። ነቲ ሓደስቲ ኣቑሑትን ናይ ቅድሚ ዝጸንሐ ሓንቲ ሳንዱቕን ንደገ ኣውጽእዎ። ንኹሉ ፋሕ ኣቢሎም ከኣ ዘርግሕዎ። እዚ ኩሉ ናትኩም እዩ በላ ሃብተ ንሰዓዳ ሓደ ኢዱ ኣብ ሽምጡ ገቲሩ። እወ መለሰትሉ። ንፍርቂ ደቂቕ ክሓስብ ድሕሪ ምጽናሕ ንድኻታት ዘይትህብዎ በላ። ድኻ የብልናን በለቶ። ንሻዕብያ ዘይትህብዎ ድማ በላ። እንታይ ከም ትምልስ ኢሉ እናተሃንጠየ። ሰዓዳ ሕቶኻ ዋጋ የብሉን ብዘንጸባርቕ ኣጠማምታ ሻዕብያ ደኣ ንዓይ ኮይናስ ንጽጉማት እንድያ ትሕግዝ ዘላ። እንታይ ኣድክይዋ ኣብ ኣጭረቕትና ትወድቕ በለቶ። ንመን ሓጊዛ ኢሎም እንተ ኣዋጠሩኒ ከኣ ነቶም ብማሕበር ረድኤት ኤርትራ ኣብዑርን ዘርእን ኮበርታን እኽልን ዝተዓደሉ ወረደታት ይጽብጽበሎም ኢላ እናሓሰበት። ሃብተ ሓሳዊት ሻዕብያ ቆማል ደኣ እንታይ ሃብቲ ኣለዋ? ባዕላ እኳ ብኢዳ ትወስድ ትኸውን በላ። ስምዓኒ፣ ንስምዕኒ፣ ንስኺ ምስኦም እንዲኺ ትሰርሒ። ዘይፈለጥናኪ መሲሉኪ? ቀልጢፍኪ መንነትኪ ግለጺ ኢሉ ኸኣ ኣጫኒቑ ከዘንግዓ ፈተነ። ከዘንግዓ ፈተነ። ሰዓዳ ካልእ ሕቶ ከይውስኽ ንምዕጋት፣ ኣንታይ ንስኻ ከምዚ ዝገበርካንስ ካልኦት ደኣ እንታይ ክደግሙኒ እዮም? ዋላ እንተቐተልካኒ ንኒሕን ንሓቦኻን ኣይትበል እምበር ኣነ ጓል ሓንቲ ለይቲ እየ በለቶ። ዕላምኦም ንዓኣ ንምሓዝ ምዃኑ ኣጸቢቓ ስለ ዝተረድአት። ሃብተ፣ ኣነን ንስኽን እንታይ ንባጻሕ በላ ንባጻሕ ኢሉ መለሰላ። ሰዓዳ፣ ኣንታይ ኮይንና ዘይንባጻሕ? እገለ ወዲ እገለ እኳ እንተዘይበልኩኻ ኤርትራዊ ምዃንካ ፈልጥ እየ። ኣየናይ ኢትዮጵያዊ ኮንካ ደኣ ክፈርሃካ? በለቶ። ኣይፈልጥን እዩ፣ ምናልባት ስምዒት ተተንኪፉ ሕቶታቱ እንተኣሰላሰለ ኢላ ብብልሓት። ንሱ ሕጂ እውን ዝሰምዖ ዝነበረ ንዓይ ይኹን ነቶም ብጾቱ ከይርእይዎ እናጸዓረ፣ ደፋር፣ ክንደይ ክትደፍሪ ኢኺ ጓለይ? በላ። ንሳ ነታ ደፋር ትብል ውሕጥ ኣቢላ ናብቶም ጸጸኒሖም ወይና እናበሉ ምስ ገጻ ዝቀያየሩ ዝነበሩ ደቃ ዘድሃበት መሰለት። እቶም ምልሻ ስርናይ ግዲ ናይቲ ዝዝረብ ኣይነበሮምን። ነቲ ክዳውንቲ እናገናጸሉ ነቲ ጣቓታት እቲ ሓደ ናይቲ ሓደ፣ እቲ ሓደ ኸኣ ናይቲ ካልእ ዝሓዞ ይጥምቱ ነበሩ። ነቲ ዝተሰፍየ ክዳውንቲ ኸኣ፣ "ስማዕ እስከ፣ እዚኣ ንሰበይተይ ትኣኽላ ዶ? እዚኣ ንወደይ፣ እዚኣ ንጓለይ፣ ወይ እዚኣስ ከኣ ክጽብቕ ጽብቕቲ ጀለብያ" እናተባሃሉ ኣይሓፍሩ ብኽልተ ኢዶም ዝርግሕ ከብልዎ ከለዉ፣ ኣብ ፊቶም ኮይኑ ዝዋገ በዓል ድኳን ደኣ ዘይነበረ ኮይኑ እምበር፣ ገንዘቦም ጫሕ ኣቢሎም ዝዓደግዎ ዝነበሩ እዮም ዝመስሉ። ሻምበል ደምሴን ሃብተ ወደ ገባን ንሰዓዳ ሒዞም ንዓዲ ቀይሕ ክኣትዉ ከለዉ፣ ብልዕሊኦም ዘለዉ ሓለፍቶም ዝሓሰብዎ ዘለዉ ሽመትን ዝረኽብዎ ዝናን ዝስምዖም ኩርዓትን እናዘከሩ፣ ምልሻ ስርናይ ከኣ ገንዘብን ወርቅን ጨርቅን ካልእ ንብረትን ሒዞም ነንገዝኦም ክኣትዉ፣ ደቆም "ኣቦየ፣ ኣቦየ" ኢሎም ክቕበልዎም ናብቲ ገደና እናጎየዩ፣ "ኣብ ጽናሕ ኣቦ ክስከመልካ" ክብልዎም ከለዉ፣ ኣንስቶም ድማ ክኽደና ክሽለማ፣ ኣብ ገዘአን ምንጻፍ ድስቲ ኩስኩስቲ ሃረር ኢለን ኣብ ኣፍ ደገ ክጽበያኦም ከለዋ ስለ ዝተራእዮም፣ ዕላምኦም ንምዕዋት ሃርጎፍጎፍ በሉ። ሰዓዳ ግን፣ "ግደፉ እባ፣ መንግስቲ ኣይትሰርቕን እያ ክትብሉ ዶ ኣይጸናሕኩምን? ሕጂ ደኣ ስለምንታይ ትወስዱ? እንተጸበቐ እንተሓመቐ ንዓና ይጠቕመና፣ ኣቐምጥዎ" ኢላ ብኢዳ ብርእሳን ናይ ምምንዛዕ ምልክት ገበረትሎም። ገድፍዎ ግን ኣይሓሰቡን። ዓስቦም ያኢ ንሱ እዩ። ጽምም ኢሎም ደኣ ነናቶም ጠራነፉ። ካብኦም 1000 ግዜ ጉልባብ ዝቐልዐ ሰራቒ ይዝመትካ። ሰዓዳ፣ "ንብረትናስ ደሓን በጃ ነፍስና ይኹን፣ ጠቕሊልኩም ጥራይ ተትኸዱ ሕጂ ግዲ ይኸዱ ይኾኑ" ኢላ ኣብ ተስፋ ከላ፣ ሓደ ጸሊም ነዊሕ ረጒድ ገዚፍ ከናፍር ሻለቃ ጌታቸው ዝበሃል ናይቲ ከባቢ ዓዲ ቀይሕ ብጫዕላ ሃዳዱም ገይሩ ንሃዘሞ ዝወረደ ብርጌድ ሓላፊ ሳልሳይ ርእሱ ደበኽ በለ። ነቶም ኣብቲ ገዛ ዝጸንሕዎ፣ ነቶም ናይ ሰንዓፈ እንታይ ከም ዝኾኑ ኣይተሓጎሰሎምን። እቲ ንብረት ቀዲሞም ስለ ዝረኸብዎ ድዩ ዋላስ ነታ ሙሉእ ጸብጻብ ሒዙ መጺኡ ዘሎ ሰዓዳ ቀዲሞም ስለ ዝረኸብዋ፣ እቲ ዓወት ንሱ ስለ ዘይረኸቦ፣ እቲ ክውስኾ ዝሓሰበ ሽመትን ስለ ዝተቐደመ እንድዒ። ድሕሪ ሰላምታ ምልውዋጥ ክልቲኦም ሓለፍቲ ግልል ኢሎም ተዘራረቡ። ኣብቲ ገዛ ብዘካ ናይቲ ገዛ ንብረት ካልእ ናይ ህዝባዊ ግንባር ተጋዳላይ ይኹን ናይ ምምሕዳር ኣባል ሓፋሽ ውድብ ከም ዘይረኸቡ ሻምበል ደምሴ ምስ ገለጸሉ፣ ሻለቃ ጌታቸው ብታሕጓስ ፍንጭሕ በለ። ደምሴ ተገረመ። ታሕጓሱ ድዩ ምስትንዓቕ ኣይተረድኦን። "ደሓን መን እያ ሽማ እዛ ሰበይቲ?" ከኣ በሎ ሻለቃ ጌታቸው። "ንዕማ" መለሰ ሻምበል ደምሴ። "ሽም ኣቦኣ ኸ?" ቀጸለ። "ስሌማኖ" ኢሉ እናመለሰ ከሎ፣ "ዋእ፣ እስከ እንታይ ከምጽእ እዩ? እንታይ ዘይገበርና ኢሉ?" ብምባል ኣብ ገጽ ናይ ሕርቃን ምልክት ኣርኣየ። ሻለቃ ጌታቸው ብናይ ምስትንዓቕ እናሰሓቐ፣ "ጸብጻብ ኣይነበረኩምን ማለት እዩ" በሎ። መልሲ ኣይተጸበየን፣ ከም ዘይረኸብዋ ኣጸቢቑ ስለ ዝተረጋገጸ። ሻምበል ደምሴ፣ "ሻለቃ፣ ጌና እኮ መርመራ ኣይወዳእናን፣ ንምርምራ ኢና ዘሎና" በሎ። ካብቲ ዝጸንሖ ዝሕል ኢሉ። ሃብተ ከዳዕ እውን ንሓለቕኡ ብምኽታል፣ "ኣብዚ ገዛ ንብረት ወንበዴ ኣይረኸብናን፣ ጽቡቕ ጌርና ፈቲሽና ኢና፣ ንዓኣ ግና ገና ንምርምራ ኢና ዘሎና" በልዎ እናፈርሀ። ጌታቸው ዋጋ ኣይሃቦምን። ኡፍ ኢሉ ኣብ ሓንቲ ቁራጽ ጉንዲ ዳርጋ ድኳ እያ ኮፍ በለ። ንየማነ ጸጋም ጥምት ከብል ከሎ፣ ነቲ ካብ ልክዕ ሓሓሊፉ ተሓጒሱ ምቁጽጻር ስኢኑ ፍሽኽ ፍሽኽ በለ። እቲ ጸሊም ገጹ ኸኣ በሪሁ ወላህላህ ኢሉ የንጸባርቕ ነበረ። ውጥም ኢሉ ኸኣ ናብ ጥቓ ሰዓዳ ቅርብ በለ። እሕ እሕ እናበለ ድማ ንመርመራ ተዳለወ። ሻለቃ ጌታቸው ብድምጽን ምንቅስቓስን ደኣ ይፈላለዩ እምበር፣ ልክዕ ንመንግስቱ ሃይለማርያም እዩ ዝመስል። እቶም ቆልዑ ንሻለቃ ጌታቸው ምስ ረኣይዎ፣ ዝያዳ ኸኣ ናይ ሰዓዳ ቅርብ ምስ በለ፣ ነዲኦም ገሊኦም ብጀለቢኣ ብመጎልበቢኣን ገሊኦም ብኢዳ ጨቢጦም ውይ ወይና ክብል ክበልዓና እዩ፣ ክቐትለና እዩ እናበሉ ተሸቑሪሮም ልሕግ ኢሎም ንብዓቶም ጀረብረብ ኣበሉ። እቶም ክልተ ቆልዑ እኳ ወተሃደር ኢትዮጵያ ቀታሊ ሓራዲ ጎማዲ ምዃኑ ተረዲኦም እዮም ዝበኽዩ ዝነበሩ። እቲ ሓደ ምዕባይቲ ህፃን ግን ወይና እቲ ሰይጣን እቲ ጋኔን ዝበሃል ድዩ መልሲ ምስ ሰኣነ ከዓ ዝብኢ ድዩ ወይና ኢሉ ነታ እንጉይ ኢሉ ብክሳዱ ኣንጠልጢሉ ካብ ኣዲኡ ፍልይ ዘብለሉ ካልኢት ኢድ ይፅበ ነበረ። ሰዓዳ ኣብ ልዕሊ እቲ ብቐጻሊ ንብዓት ፈዘዝ ኢሉ ዝቐርዓወ ገጾም ውዑይ ንብዓት ኮረር ኮረር ከብል ከሎ እናርኣየት፣ እወ ሓቅኻ ኣዛብእ ሰብ ደኣ መዓስ ኮይኖም ሎሚ ረቢ ንዓኹም ይርአ እምበር በለት ብውሽጣ። ሻለቃ ጌታቸው ካብ ሻንጥኡ ሓንቲ ቀጠልያ ማእከለይቲ መዘኻኸሪት ደብተር ኣውፅአ። ነታ ፒሮ ኣብታ ደብተር ቅርቅር ኣቢሉ ንቁልቁል ኣፋ ደፍኣ። ክልተ ኣእዳዉ ኣጣመረን። ትኽ ኢሉ ኸዓ ናብ ሰዓዳ ጠመተ። ሓደ ነዊሕ ጸሊም ቀጢን ተሪር ኣፍንጩ ጨምጫም ዓይኒ ጸዋግ በየነ ዝበሃል ወዲ ገባ ኸዓ ከናፍሩ ብምልሓስ እናኣተርከሰ ንምትርጓም ተዳለወ። ሰዓዳ ናብ ደቃ እናጠመተት ዝያዳ መረጋገፂ ሒዙ ዝመፀ ድዩ ከምኡ እዩ ዝመስል? ዋይ ኣነ እዘን ክልተ ጎዳጉዲ ብዛዕባአን ዝፈልጥ ሰብ ኣሎ ድዩ? የለን። እንታይ ደኣ ሉ እዚ ኩሉ ምሽብሻብ? ሕጂ ኸ እንታይ ዝብል እዩ? ናይ ከባቢ፣ ናይ ንኡስ ዞባ፣ ናይ ምምሕዳር ሽማግለ ምዃነይ ከ ይፈልጡ ድዮም? እቲኦም ብኣሉታ ዝኣምኑ እዮም እንታይ እዮም ደኣ ኢላ ገጻ እስር ኣቢላ ኣዝያ ተጨነቐት። ንጽኑዕ መርመራ ክትምልስ ግን